ሰላም ኣሕዋት፣ እንታይ ኢና ንሰምዕ ዘለና? ጀነራል ፊሊጶስ መቐለ ኣትዩ እናተባህለ እዩ። ሰበር መረጃ፣ የኤርትራ ጦር አዛዥ ጀነራል ፊሊጶስ ወልደ ዮሐንስ ትግራይ ገብቷል። ዶክተር ደብረጽዮን እውን ስለ ኤርትራ ዝበሎ ነገር ኣሎ። ምስ ኤርትራ እውን ሰላም ኢና ኢልና። እታ ሰላም ትብል ግን ደጋጊምና ኢና ነስምረላ። ተቃውሞታት ኣባላት ብርጌድ ንሓመዱ እውን እዚ ይመስል። ኣብይ ኣሕመድ ከም ኢህኣደግ ኣይኮነን። ኣብይ ኣሕመድ ከም ህወሓት ኣይኮነን። ክውስን እንድሕር ኮይኑ ይውስን እዩ። ዳህላክ ለንደን ድማ ብሓንቲ ሓፍትና እናተሓኾረት ትርከብ። መኻን ተወልኩኺ ስቕ ፈሒድኪ ባዕልኺ ኢኺ ተምጽእዮ ዘለኺ፣ ባዕልኺ ኢኺ ዘይውተፍ ወቲፍኪ ኣብኡ ማህጸንኪ ዓጺኽዮ ዘለኺ። 1.2 ሚልዮን ተበሊዓ እዛ ሓፍትና እዚኣ ብዘማሪ ክብሮም ማለት እዩ። እዚኣቶምን ካልኦትን ክንርኢ ኢና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ተተመቺኩም ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። ሰናይ ምክትታል። ቦሊስ እስኪ ሕዚ መጀመሪ ምድላውና ክኾነና ጀነራል ፊሊጶስ መቐለ ኣትዩ እናተባህለ እዩ። ናብኡ ከሕልፈኩም። ሰበር መረጃ፣ የኤርትራ ጦር አዛዥ ጀነራል ፊሊጶስ ወልደ ዮሐንስ ትግራይ ገብቷል። ትግራይ የገባበት ምክንያት ደግሞ ከTDF ጋር፣ ከትግራይ ሰራዊት ጋር ሆኖ አንድነት ለመፍጠር ነው። የኤርትራ ሰራዊትና የትግራይ ሰራዊት አንድነት እየፈጠረ ነው። ግን የታደሰ ወረደ ቡድን የተወሰነ የትግራይ ሰራዊትን ይዞ መቀሌና መቀሌ አካባቢ ያለው የትግራይ ግዛት ላይ ከፌዴራል ወታደር ጋር ሆኖ ወደ ሰሜን ለመጓዝ ዝግጅቱን እያረገ ነው። በጣም የሚያሳዝነው ነገር ግን ይሄ ሁሉ ጉድ ውስጥ የከተተን ጠቅላይ ሚኒስትር አብይ አሕመድ ነው። ምክንያቱ ፕሪቶሪያ ባይፈረም ኖሮ፣ እዚህ ጉድ ውስጥ ባልገባን ኖሮ፣ የአማራ ጥያቄም ባልነበረ ኖሮ፣ ግን አሁን የአማራ ጥያቄ ሳይመለስ የኤርትራ የኢትዮጵያ ነገር ደግሞ ወደ ኋላ ተመልሷል ማለት ነው። የአሰብ አጀንዳም የተነሳው ለዚህ ኣሕዋት ትሰምዑ ኣለኹም ዲኹም ዝሓውና ዝብሎ ዘሎ? እቲ ሰበር መረጅኡ ሰሚዕናሉ ኣለና። ናብ መቐለ ከም ዝኣተወ እዩ ዝንገር ዘሎ ጀነራል ፊሊጶስ ማለት እዩ። ያው ግን ሓንቲ ዝገረመትኒ ቃል ኣላ ካብዚ ሰብ እዚ። እዚ ሰብ እዚ ዜና ድዩ ሓበሬታ ድዩ ዘመሓላልፍ ዘሎ ወይ ከዓ ካሊእ ዓይነት ፅልኢት ድዩ? እታ ኣብይ ኣሕመድ እዩ ከምዚ ዝገብረና ዘሎ፣ እታ ውዕሊ ፕሪቶርያ ብምፍራማ፣ ብሰንኪ ምፍራማ እዩ ዝብለና ዘሎ ዝሓውና እዚ። ትሰምዑ ኣለኹም ኢኹም ቤተሰብ። ውዕሊ ፕሪቶርያ ተዘይፍረም ነይሩሲ ከምዚ ኣይምኾናን ነይርና። ንምንታይ ተፈረመ ዝዓይነቱ እዩ ብሓፂሩ ክነግረኩም። I don't know፣ ብቻ እዚ ሰብ እዚ ኣነ ብምንታይ ከም ዝሓስብ፣ ከመይ ከም ዝሓስብ፣ ኣብ ልዕሊ ህዝቢ ትግራይ ፅላኣት ኣለዎ ድዩ ወይ ከዓ ጥፍኣት ድዩ ዝምነየሉ እንታይ እዩ ኣይፈልጥን። ንምንታይ ውዕሊ ፕሪቶርያ ተፈረመ? ንምንታይ ናብዚ ጉድ እዚ ንኣቱ ኣለና? ገለ እዩ ዝብል ዘሎ። እንታይ ዓይነት ሽግር እዩ ተፈጢርዎ ኣብ ግሉ ኮይኑ እዚ ሰብ እዚ? ወይ ከዓ እንታይ ዓይነት ኣመለኻኽታ ክህልዎ ከሎ ኣብ ትግራዋይ? ውዕሊ ፕሪቶርያ እዚ ክፍረም ኣይነበሮን፣ እቲ ውግእ በቃ ክቕፅል ነይርዎ ክሳብ ሕዚ ድዩ ዝብል ኣሎ ማለት ድዩ ብናይ ባዕሉ ኣተሓሳስባ ኣሕዋት? እስኪ ባዕልኹም ፍረዱ። ደሓን ዶክተር ደብረፅዮን ዝበሎ ከዓ እስኪ ከስምዓኩም። ንሕና ሰላም ምስ ኩሉ እንደሊ ኢና ኢልና ኢና። ምስ ኩሉ። ምስ ትግራይ መንግስቲ ያው ስምምዕ ገይርና ኣለና። እታ ስምምዕ ፕሪቶርያ ኣብ ተኹሲ ደው ኣቢላ ናብ ዝተማልአ ሰላም ክትስግርና ኢልና ተፈራሪምና ኣለና። ስለዚ እቲ ናይ ኤርትራ ማለት ከም ዝበልኩ እዩ። ምስ ኩሉ ሰላም ኢና ኢልና፣ ምስ ኤርትራ እውን ሰላም ኢና ኢልና ዝበሃሉ ግን ብዙሓት እዮም ከም ዝተገለጸ። ስለዚ ኣነ ሓደ እቲ ሰላም ጎንፅስ ይትረፈና። ዝሓለፈ ጎንፂ ነይሩ፣ ንሱ ብኣግባቡ ይተኣለ። ስርዓት ኣሎ፣ ብስርዓት ክእለ እዩ። ንሱ ከም ዘሎ ጌርና፣ ሕዚ ግን ናብ ጎንፂ ይንእቶ ኢና። ሕዚ ግን ሰላም ኢና ንደሊ፣ ክንሓዊ ኢና ንደሊ፣ እግርና ክንተክል ኢና ንደሊ። እታ ሰላም ትብል ግን ደጋጊምና ኢና ነስምረላ። ከምኡ ክኸውን እውን እዩ ትምኒትናን ድሌትናን። ሰላም በዓል ይፍለጥ ኢልካ ከምኡ ገይሩ ይኸውን። ብዙሕ ሓደ ሰላም። ስለዚ ንሰላም ምስራሕ ዘጠርጥር፣ ንሰላም ምስራሕ እንታይ እዮም ሓሲቦም ዘብል ብፍጹም ክኸውን የብሉን። እዚ ነገር እዚ ደስ ዝብል ነገር እዩ ዝመስል። እቲ ሰላም ካብ ቀደሙ እውን ትግራይ ናብዚ ሕማቕ ኲናት፣ ናብዚ ጀኖሳይዳዊ ኲናት ተዘይትበፅሕ ነይሩ፣ ምስ ኩሉ ሰላም ኮይና ተትኸውን ማለት እዩ። እንተኾነ ግን እቲ ዝተፈጠረ ነገር ተፈጢሩ እዩ። ናይ ዝሓለፈ ስሕተት ንኸይድገም ድማ ሕዚ ምስ ኩሉ ጎረባብትና ኣሕዋትና ምስ ኩሎም ሰላም ክንፈጠር ኣለና። ድሕሪ ሕዚ ዝመፅእ ኲናት ክህሉ የብሉን እዩ ክብል ዘለዎ ኩሉ ሰብ። ናይ ኩሉ ትግራዋይ ድሌት እውን ካብ ሕዚ ጀሚሩ ኩሉ ግዜ ቅድሚ ሕዚ እውን ድሕሪ ሕዚ እውን ሰላም እዩ ምርጭኡ ማለት እዩ። እስኪ ሕዚ ከዓ ውፉይን ካልኦት ኣባላት ብርጌድ ንሓመዱን ዘስምዕዎ ተቃውሞታት ኣሎ፣ ዝበልዎ ሓሳባት ማለት እዩ። እስኪ ንስማዓዮ። ነግረካ ሕጂ ተዛሪብናሉ ዘይንፈልጥ ኣብይ ኣሕመድ ከም ኢህኣደግ ኣይኮነን። ኣብይ ኣሕመድ ከም ህወሓት ኣይኮነን። ክውስን እንድሕር ኮይኑ ይውስን እዩ። ከምዚ ሻዕብያ፣ ኢህኣደግ፣ ኣይ ጸላኢ ኣይ ፈታዊ ገይሮም 20 ዓመት ዕድል ዝሃብዎ ሲ ኣብ ቀርኒ ኣፍሪካ ዕድል ዝህቦ ሰብ የለን። ሕጂ ሻዕብያ እዚኣ ኢልካያ ነርካ ክትብል በፍጹም ነገር ንሻዕብያ ዕድል ዝፈጠረሉ ኢህኣደግ ኣይ ጸላኢ ገይሮም ከወግዝዎ ኣይ ከዓ ፈታዊ ገይሮም ከልዝብዎ ንኢሳያስ ብዝጥዕም መንገዲ እዮም ሒዞም መንገዲ። እቲ ስትራተጂ ናይ ኢህኣደግ ንኢሳያስ ዝመቸአ እዩ ነይሩ። 20 ዓመት ከም ሰገን ክሳዱ ኣብ ሑፃ ቀቢሩ ጸኒሑ 20 ዓመት መፂኡ። ሕጂ ኣብይ ኣሕመድ ነዛ ስትራተጂ እዚኣ ፈልጣ እዩ። በቃ ይፈልጣ ስለ ዝኾነ ንሳቶም ከዓ ይፈልጥዎ እዮም። ምስ ኣብይ ኮይኖም ኣብ ትግራይ እንታይ ገይሮም ይፈልጡ እዮም። ከመይ ይውስን፣ ከመይ ይኣቱ ይፈልጥዎ እዮም። ንሱ ከዓ ይፈልጦም እዩ፣ ተፋሊጦም እዩ። ሕጂ ኢሳያስ ኣይኮነን ንኣብይ ፈሊጥዎ፣ ኣብይ ንኢሳያስ ፈሊጥዎ። ኢሳያስ ኣይኮነን ንኣብይ ጉሒፍዎ፣ ኣብይ ንኢሳያስ ጉሒፍዎ። እዚ ክንፈልጦ ኣለና። ኣብ ኣስመራ እዚ ቆልዓ ተፃዊቱልና እዮም ዝብሉ። ኣብ ኣስመራ ሲ ኩሎም እዞም ጀነራላት ገለመለ ተኣኪቦም በቃ እዚ ቆልዓ ሲ እዚ ሕንጫል ቆልዓ ተፃዊቱልና። ከቢድ እዩ፣ ከቢድ እዩ ኣሕዋት። እስኪ ሓደ ሓውና እውን እኒኦ ዝብሎ ነገር ኣሎ ንስማዓዮ። እቲ ናይ ውፉይ ቃላት ብጣዕሚ ከቢድ እዩ። እስኪ ናይዚ እውን ንስማዕ እስኪ። ዝኣክል ሕብረተሰብ ኣሳዲድካስ ምስ ህወሓት ሰላም ጌርካስ ኤርትራ ከተማዕብላ። ያኢ ኤርትራስ፣ ያኢ ኤርትራስ USA ኣሜሪካ ተቐይራስ ንትግራይ ስርናይ ክትባ። ኣቱም ሰባት ከም ሰብ ንሕሰብ። እዚ ክበሃል ከሎ ከዓ ኣሕፅር ኣቢለ ናይ መወዳእታ ኢትዮጵያን ኤርትራን ሰባት ከመይ ገይሮም ከም ዝርእይዎም ኣነ ኣይርዳእንን እዩ። ዝኾነ ይኹን ትግራዋይ ህዝቢ ኢትዮጵያ ተበዲሉ እዩ። ንኢሳያስ እውን ፀዊዑ ናብዚ ኩሉ ኲናት ኣእቲና እዩ። ኣርባዕተ ነጥቢ። የስ። 27 ዓመት ህወሓት ኢትዮጵያ ክመርሕዋ ከለዉ ማንም ኢትዮጵያዊ ሰጥ ኢሉ ተገዚእሎም እዩ። ተደልዮም ይኣስርዎ፣ ተደልዮም የባርርዎ። ሰብ ከዓ ቅድሚ ሕጂ እውን ሓራ መሬት ይወፅእ ነይሩ እዩ። ጉንበት 7 ዝበሃል ኣለዉ፣ ዲሞክራሲያዊ ምንቅስቃስ ትግራይ ደምሒት ዝበሃል ኣለዉ፣ ኦነግ ዝበሃል ኣለዉ። ብዙሓት ውድባት ከዓ ነቲ ፀሊኦሞ በረኻ ወፂኦም ምስ ሻዕብያ ከምዘይዋፀኦም ፈሊጦም ከዓ ናብ ኢትዮጵያ ኣትዮም ኣለዉ። ስለዚ ኢትዮጵያ ትበሃል ሃገር እቶም ህወሓት ዝፈጠርዋ ውድብ ባዕላ እያ። ትግራዋይ ኢትዮጵያዊ እዩ። ሚልዮናት 1.5 ዝኣክል ትግራዋይ ግን ሃገረ ትግራይ እንዳበለ እዩ ሞይቱ። እዚኣ ክገብርዋ ኣይደልዩን እዮም። እዚኣ ክገብርዋ ኣይደልዩን እዮም። ኢትዮጵያውያን ንህወሓት ኣምሪሮም እዮም ዝፀልእዎ። ብሰንኮም ከዓ ትግራዋይ ይፅላእ። ሃፍቲ ኢትዮጵያ ከኻዕብቱ ስለ ዝደልዩ ምስ ኢትዮጵያ ካልኣይ ግዜ ከም ዘይሰርሑ ከም ዘይዋፀም ስለ ዝፈለጡ ናብ ሓራዲኦም ኣብይ ፊት ንፊት ተዋጊእዎም። ሻዕብያ ብድሕሮም መፂኡ ወጊእዎም። ክትፈልጡ ሻዕብያ ማለት ብፊት ንፊት ኣይኮነን ተዋጊኦም። ኣይወጋእኹን ኣይኣተኹን እንዳበለ ህዝቢ ዛላምበሳ ኣጥኒትዎ፣ ህዝቢ ኢሮብ ኣጥኒትዎ፣ ዓጋመ ኣትዩ ኣጥኒትዎ፣ ዓሓናን ጥሪትናን ደንበናን ቆፎናን ዘባደመ ሻዕብያ ዝበሃል ውድብ እዩ። ከቢድ እዩ ነገሩ። እንታይ እዩ እዚ ነገር እዚ ሲ በቲ ሓደ ገፅ ጥንክር ዝበለ ደጋፊ ይመፅእ፣ በቲ ሓደ ገፅ ጥንክር ዝበለ ተቃዋሚ ይመፅእ። እቲ ኩሉ ዝመፅእ ዘሎ ሓሳባት ግን ነዚ ኩሉ ህዝቢ እዚ ኣብ ሰላም ኣብ ጠረጴዛ ኮይኑ ተዝፈትሖ ነዚ ማሕበረሰብ እዚ ነዚ ክልተ ሓው ህዝቢ እዚ ክጠቕሞ ነይሩ። ተዘይኮይኑ ግን ኩሉ ፅንፉ ዝሓዘ፣ እቲ ሓደ ፅንፊ ዝሓዘ ደጋፊ፣ እቲ ሓደ ፅንፊ ዝሓዘ ተቃዋሚ ክኸውን ከሎ ግን ኩሉ ግዜ ሽግር እዩ ዝፍጠር። እሞ ኣሕዋት ፕሊስ ጥንቀቕ እናበልና ኩላትና ንሰላም ተንዝምር ከዓ ዝበለፀ ይኸውን ክብለኩም ይደሊ። እዚ ክሕዚ ከዓ ዳዊት ቲቪ ብዛዕባ እዞም ናይ ዝሓለፉ ፖለቲከኛታት ሓደ ሓደ ሰባት ዝበልዎ ርእይቶ ክህብ እዩ። እስኪ ንስማዕ። ኣብ ኤርትራ ክትከል ዝግብኦ መንግስቲ ብዛዕባ ብህዝቢ ትግርኛ ትምራሕ ሃገር ዶ ገለስ ኣብ ኣስመራ መንግስቲ ተኺልና ነቲ ዘሎ እንታይ ኢኹም ማለት ብዓንቀጽ 69 ብሕጊ ናይ ኣኼባና መሰረት ሓሽሽ ከይሰሓብካ ምእታው ኣይፍቀድን እዩ ዝብል ዘሎ ኣካል መን እዩ? ወይ ኣዳራሽ ምልእቲ ዓጽዩ ሓሽሽ ዘስሕባ ዘሎ ነዛ ህዝቢ መን እዩ? ሙድ ዲኹም ትሕዙልና ዘለኹም? ተራሱንና ገለ ዘለኹም እዩ ኮይኑ ዝስምዓኒ ንዓይ። ወይ እቲ ትስሕብዎ ዘለኹም ሓሽሽ ሓቢርና ክንስሕቦ እሞ ሓደ ክንከውን ኩላትና። ወይ ንበይንኹም ስሒብኩም መጺኹምሲ ላሕ ኣይተብልዎ ነዚ ህዝቢ። ማለት ጥዑይ ሰብ ርእሲ ዘለዎ ኣብዛ ሕጂ ሰዓት ብዛዕባ እንታይ ክትዛተ ይግባኣካ? ሃገርካ ወይ ክልልካ ከ ኣብ ከመይ ኩነታት ኣላ? ገለ ድዩ ከሕስበካ ዝግብኦ? ዋላስ ብዛዕባ ነጢርካ ኣብ ጎረቤት ሃገር ዘሎ መንግስቲ ምትካልን ዘይምትካልን? ኣንታ በጃኹም፣ እታ ርእስስ ከብዲ እግሪ ብኻ ኮይናትልኩም። ምሒር ምስ ተረገጸት ከማን ቁሩብ ምሰርሐ። ከምዚ እኮ ወላ ሓንቲ ተራእዩ ይፈልጥ። እወ ኣሕዋት፣ እወ፣ እዚ ናይ ሎሚ ቅነ ዝቐነየ ናይ ሓደ ሓደ ፖለቲከኛታት ዝተዛረብዎ ዘረባታት ንእሽተይ ሰብ ዘቖጥዐ ይመስለኒ። ብዙሓት ሰባት ተቓውሞኦም እናገለጹ እዮም። ብቻ ኣነ እዚ ነገር እዚ ብዙሕ ክዛረብ ስለ ዘይደሊ፣ ደሓን ናብ ካሊእ ሸተት ከብለኩም እስኪ። ካሊእ ይትረፍ ኣብ ሚድያታት ክኸይድ ከለኹ ኣነ ዓቕሚ ዘይብሎም ሰባት ነይሮም፣ ዋላ ነቲ ሚድያ ፕሮቫይድ ዝገብርዎ ማለት እዩ፣ ዝመርሕዎ። ሕቶ ከይተረፈ ጽሒፈ እየ ድቦም ነይረ። እዚኣን እዚኣን ኢልኩም ሕተቱኒ እንዳበልኩ ማለት እዩ። እከለን እከለን ኣይብለኩም እየ፣ ከምኣቶም ኣይኮንኩን ኣነ። ምኽንያቱ ዓቕሚ ስለ ዘይብሎም እዩ። ደናቑር እዮም። ብጣዕሚ እዮም ደናቑር፣ ዝፍንፈኑ ሰባት እዮም። ሳልሳይ ራብዓይ ክፍሊ ዘይበጽሑ ኣናርኪስት፣ ኣምሓሩ ጋጠወጥ ብልዎም፣ ንሕና ኸዓ ክትሕስዉ ደኣ ረኩም። ኣነ ዝገርመኒ ኤርትራውያን ኣሕዋተይ፣ ገለ ገለ ሰብሲ፣ "ባ፣ እዚኦም እኮ እቶም ዘይተምሃሩ ሰባትሲ ኣይተምሃሩን" ኢሎም ክጻረፉ ከለዉ ብጣዕሚ እዩ ዝገርመኒ። ኣልሜኖ ንሕናስ ደሓን ሃይ ስኩል ኣብዚ እኮ ኣብዚ ቦስተን ኮሌጅ፣ ደቂ ቦስተን ኣለኹም ዶ መማህርትና? ኣብዚ እኳ 2 ዓመት 3 ዓመት ከይድና። ንሃገሮም በዚ ሕጂ ዝግበር ዘሎ ጽምዶ ምስ ዝምልከቶ ኣካል ተራኺቦም ኣበርክቶኦም ክንዲ ዝገብሩ ንምንታይ ወዲ ጣባ ኣትዩ? ባይ ዘ ወይ ኣነ እዚ ኣይወደብክዎን። እዚ ብግልጺ ዝነግረኩም ዝወደብዎ ኣብ ኤርትራ ውሽጢ ዘለዉ ናይ መንግስቲ ኣካላት እዮም። ደጊመ ዝዛረቡ ኣብዚ ጽምዶ እዚ ክንሰርሕ ተዓዲምና ፍቓደኛታት ኮይንና። መንግስቲ መንግስቲ ይትበሉ፣ መንግስቲ መግለጺ ኣይሃበን፣ ኣይሃበን። ግዕግዕ የለን። ስለዚ ንሕና ብወግዒ ኣይንቕበሎን ኢና። መንግስቲ ኤርትራ ብማእከልነት ኣቢሉ እዚ ናይ ሓባር ጽምዶ ኣበጊስዎ ኣሎ። ብመገዲ ኣወል ስዒድ ድማ ዝተፈቐደ መንግስቲ ዝፈቐዶ እዩ ዝመጽእ፣ ካሊእ የለን። ተጸሚድካ ማለት እኮ ተደሚርካ ማለት እዩ። The same thing እኮ እዩ። ተቆረን፣ እስኪ ተቆረን። ትርእይዎ ኣለኹም ዲኹም ናይ ወዲ ጣባን ናይ መን እዮም ዝብልዎ ማዕበሊኖን ጦርነትኻ? ምንም እቲ ሓደ ምንም ኣይፈልጥን፣ እቲ ሓደ እውን ምንም ኣይፈልጥን። ጉዳይ ጽምዶ ዘበገሶ እዩ እዚ ነገር እዚ። ሓደ ዝነበሩ ሰባት ኩሉ ግዜ ሓደ ዓይነት ሓሳብ ዝነበሮም፣ ሓደ ዓይነት ፐርስፔክቲቭ ዝነበሮም ሰባት፣ ሕዚ ጉዳይ ጽምዶ ግን ትርእይዎም ኣለኹም፣ ኣብ ክልተ መቓቒልዎም ኣሎ። ከመይ እዩ ዝቕጽል ኣሎ እቲ ጉዳይ ጽምዶ? ጽንሕ ኢልና ኸዓ ካሊእ ክንርኢ ንኸውን ኣሕዋት። ንሕና እንታይ ብቻ እንድዒ እስኪ ምንም ክንብል ኣይንኽእልን ኣብዚ ነገር እዚ። እስኪ ናይ ሓንቲ ሓፍትና ኸዓ ሎሚ ቅነ ብጣዕሚ ቫይራል ኮይና ዝቐነየት ሓንቲ ሓፍትና እኒኣ፣ ማሕበር ኣወዳት ብምልኦም ዝፈተውዋ ማለት እዩ። እስኪ ሎማዓንቲ ኸዓ ንዳህላክ ለንደን ትወርዳ ኣላ እሞ እንታይ እዩ ወሪድዎም፣ እንታይ እዩ ኣጋጢምዎን እስኪ ንስምዓዮ። ባዕልኺ ዝገበርክዮ ግን መኻን ተወልኩኺ ንስኺ ፍሕ ኢልኪ። ባዕልኺ ተምፅዮ ዘለኺ፣ ባዕልኺ ኢኺ ዘይውተፍ ወቲፍኪ ኣብኡ ማህፀን ዓፂኽዮ ዘለኺ። ሕጅስ ከምኡ ጌርኪ መኻን ኮይንክስ ንዓይ ክትመኽርኒ እንታይ ጥዑይ ሒዝክለይ መፂኺ? ካብዚ ክትመሃር ኣለኪ። መን እያ ትምህር ዘላ? እታ ወይ ተኣሳስብ። ኣነ ብጣዕሚ እኮ ተገሪመ፣ 18 ዓመት ተጠቂመሉ እያ። ሽዑ መኻን ገለ ምስ በልዋ እንታይ ኢላ ተመሊሳ? እግዚኣብሔር እኮ ኣይምከነንን፣ ባዕለይ እምኺነ፣ ባዕለይሲ ኣይደለኹን ላት። ሕጂ እቲ ሓደ ዝገበረሉ ንኸይትወልድ እያ። ኣንሕና ግን ክንወልድ ንደሊ። ኣንሕና ግን ክንፈሪ ንደሊ። ተመሊስካ ጽቡቕ እዩ። ኣብ ምንታይ ድፋዕ ከይደ እየ ክዋጋእ ኣዛ በጃ ክነታ፣ ኣዛ ሰብ ጉዳታ ዓበይቲ ክነታ፣ ኣዛ ደቂ 40 ደቂ 50 ክነታ። ምስክን ሰብ እንዳበደልካ ክስሕቕ እምበኣር፣ ምስክን ሰብ በዲልክንስ ጥዑይ ሰብኣይ ከዓ ትብክ። ከይትሓስቦ ዝበደለ ናይ ኢዱ ዝረክብ። ሽዑ ንደቅኽን 10 ግዜ ተርእዮም። እዙይ ወዲ እንታይ እዩ ባባ ብልኻ። ኣብዚ ተምሃራ፣ ኣብዚ ተምሃራ ብልሓ፣ ስማርት ኩና፣ እንታይ ንዛረብ ኣለና? ካብ ስኢልካ ኣነ ይጸርፈክን ዘለኹ፣ ምዕድ እንድየ ዘለኹ፣ ግን ጸርፊ ትውሰዶ። ዝኾነ ንወዳት ንኢድና ከዓ ኣይትቕና። ንወዳት ኣሕዋተይ ክንእድ ናይ ግድን ንሶም ናተይ እዮም። ሶምዚ በቃ ካብ ህይወት፣ ሙሉእ ህይወተይ ዘይርስዖም ወዳት ደቂ ኣዳም። ስለምንታይ ጽቡቕ ዝገብሩለይ ንሶም ኣብ ጸገምካ ጎንኻ ዝኾኑ መሳኺን ዝብደሉ ተበዲሎም መሊሶም እንታይ ገብሩ? ይሕግዙ። መሊሶም ሲ እንታይ ክነምፀልኪ ዝብሉ ንሶም። ንስኽን ተመሊስክን ግን ክነርብዐካ ኢና። ክነርብዐካ ኢና። ገለ ይትፍክራሉ። እዚ ሕጂ እዚ ጽቡቕ ኣይኮነን። እዛ ሓፍትና ንእሽተይ ደራሲና ነጋሪ እንዳሃላክ ንእሽተይ ቃላት ትውርውረላ ዘላ ማለት እዩ። ኣነ ግን ኣብዚ ነገር እዚ እንታይ ድዩ ብዙሕ ግዜ ንእሽተይ ተደጋጊሙ ዝተነገረሉ ነገር እቲ ፈጣሪ እዩ ዘምክንን ውላድ ዝህብን እሞ ኣሕዋተይ ፕሊስ እዚ ነገር እዚ ንእሽተይ ተንጥንቀቐሉ ክብለኩም ይደሊ። እዛ ሓፍትና እውን ንእሽተይ ኣብዚ ነገር እዚ ሲ ቶታሊ ዋላ ብድሌታ ድያ ዋላ ብተፈጥሮ ድዩ እዚ ነገር እዚ እንድሕር ኣጋጢሙ እኳ ዋላ ሲ ቶታሊ ኣጀንዳ ክኾን ኣይግብኦን። እዚ ነገር እዚ ሲሪየስ እዩ እሞ እዚ ነገር እዚ ተንገድፎ ኣብዚ ነገር እዚ ከዓ ተዘይንመላለስ ተዘይነዋግዕ ተዘይነውረ ክብለኩም ዝደሊ ኣሕዋት። እስኪ ሕዚ ከዓ ሓደ ዝኾነ ሰርፕራይዝ ኣሎ። ሓንቲ ሓፍትና ካብ ካንሰር ድሒነ ትብለና ኣላ። እስኪ ካብ ኣንደበታ ንስማዕ። ካብ ካንሰር ነፃ ተባሂለ። ዋው፣ ኮንግራቹሌሽን። እሰይ። እንታይ ኢላ ትኹዳ? መን ሓሪሳ? መን ሓሪሳ? ኣሕዋት፣ ንዝሓፍትና እንኳዕ ደስ በለኪ ክንብላ ንደሊ። ካብ ካንሰር ተላቒቓ ሕዚ ነፃ ኢኺ ተባሂላ ኣላ ማለት እዩ። ካብዚ ዝዓቢ ጸጋ ኣምላኽ የለን እሞ ፈጣሪ ዝተመስገነ ይኹን። ንዝሓፍትና እውን እንኳዕ ደስ በለኪ ክንብላ ንደሊ። እስኪ ሕዚ ኸዓ ናይ መጨረሻን መደንፀውን ዝኾነ ነገር እስኪ ክነግረኩም። ሓደ ዘማሪ ሓውና ንሓንቲ ካብ ስዑዲ ዓረብ ከይዳ ሰሪሓ ዘምፀቶ ቅርሺ 1.2 ሚልዮን ቅርሺ ጠሊምኒ በሊዕኒ ትብለና ኣላ እሞ እስኪ ንስማዓዮ። 1.2 ሚልዮን ተበሊዓ እዛ ሓፍትና እዚኣ ብዘማሪ ክብሮም ማለት እዩ። ተበዳሊት ሓፍትኹም ኣብ ስዑዲ ዓረብ እዩ። ሕጂ እውን ድምፂ ሰዲደልካ፣ ናይ ምሸት ደውለለይ ኢለካ። ሰላማት ክቡራት ኣሕዋተይ፣ መጀመርያ እዛ ቪድዮ እዚኣ ብጣዕሚ ኣገዳሲት ቪድዮ ስለ ዝኾነት በዛ ሓፍትና እዚኣ ክዛረብ እየ መፅየ ዝኒአኹ። ስለዚ እዚ ኣገዳሲ ዝኾነ ቪድዮ መጀመርያ ላይክ ሃብዎ፣ ድሕሪኡ ደሞ ድምፂ ኩኑና ናብ ኩሉ ሰማዒ ሸር ኢልኩም ኣብፅሑኒ ኣሕዋተይ። 1.2 ሚልዮን ተበሊዓ እዛ ሓፍትና እዚኣ፣ ሓግዙኒ፣ ኣብ ጎነይ ኩኑ፣ ብጣዕሚ ህይወተይ ኣብ ኣስጋኢ ኩነታት እዩ ዝኒኤ ትብለና ኣላ ብዘማሪ ክብሮም ማለት እዩ። ኣሕዋት፣ ካብዚ ዝላዕሊ መደንፀዊ ዝኾነ ዜና የለን። እቶም ዘመርቲ ዘይተኣመኑ ሲ ፖለቲከኛታት ከመይ ጌርና ኢና ክንኣምን? እስኪ ኣሕዋት፣ እግረ መንገዲ ኣና ኣለና። ዘመርቲ እሞ ከዓ ናይ ቤተ ክርስቲያን ኣገልገልቲ እናተባሃሉ ሲ ከምዚ ገይሮም ናይ ሰብ ገንዘብ ዝበልዑ ሰባት ሲ እንታይ እዮም ዝበሃሉ? ፈጣሪ እንታይ ዓይነት ቅፅዓት እዩ ክቐፅዖም? ኧረ በይዛኹም ፕሊዝ ልቢ ንግበር ፕሊዝ። ዘመርቲ ሲ፣ ዘመርቲ ናይ ቤተ ክርስቲያን ኣገልገልቲ ዘይኣመነ ሰብ ሲ ንመን እዩ ደኣ ክኣምን? ነቶም ፖለቲከኛታት፣ ነቶም ፅባሕ ፅባሕ እናተገለባበጡ ንህዝቢ ተኸኽ ዘብልዎ ዘለዉ ፖለቲከኛታት ድዩ ክኣምን? ዓገብ፣ ዓገብ በሉ ኣሕዋት፣ ዓገብ እዩ ዘብል እዚ ነገር እዚ። እሞ ሎማዕ ዝነበረኒ ምድላው በዚ ዛዚመ ኣለኹ ኣሕዋት። እዚ ምድላው ተተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።